ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ኣብቲ ትግርኛና ክንደየኖትኩም ከም ተስተብህሉሉ እንድዒ፣ ኣብቲ ከኒሻ ዝብል መጽሓፍ እውን ተነጊሩና ኣሎ። ክትርጎም ከሎ እቶም ተርጎምቲ እቲ ቀንዲ ግሲ ኣብ መወዳእታ እዮም ዝሰርዕዎ። ከምኡ ዝኾነሉ ምኽንያት ላዛ ትግርኛ ግሲ ኣብ መወዳእታ ናይቲ ሙሉእ ሓሳብ ክስራዕ የገድድ ስለ ዝኾነ እዩ። ስለዚ ካብቲ ክትርጉሙ ከለዉ ቃል ንቃል ምስ ተርጎምዎ ከመይ ጌርና ንስርዓዮ ክብሉ ከለዉ ንኣሰር ኣሰራርዓ ቃላት እቲ ሓድሽ ኪዳን ግሪኽ ናይ ሓድሽ ኪዳን ወይ እቲ ናይ እብራይስጢ ኣብ ብሉይ ኪዳን ዶ ንስዓብ ወይስ ነቲ ላዛ ትግርኛ ንከተሎ ምስ በሉ፣ እቲ ኣብ መወዳእታ ዝወሰንዎ ነቲ ላዛ ትግርኛ ክስዕብዎ እዩ። ከምኡ ብምዃኑ ኣብቲ ገለገለ ግዜ ነቲ ሓሳብ ግልብጥብጥ የብሎ እዩ። ማለት እቲ ቀንዲ ሓረግ ኣብ ላዕሊ እዩ ዝኸውን፣ ኣብቶም ካልኦት ቋንቋታት እቲ ሜይን ክሎዝ ኣብ ላዕሊ፣ እቲ ሳብኦርዲኔት ከኣ ኣብ ታሕቲ እዩ ዝኸውን። ኣብ ትግርኛ ግና እቲ ጽጉዕ ሓረግ ኣብ ላዕሊ፣ እቲ ቀንዲ ሓረግ ከኣ ኣብ ታሕቲ እዩ ዘሎ። ኣብዚ ጥቕሲ እዚ እውን ከምኡ እዩ ዘሎ። ናብቲ ቆሎሴ ኢና ክንርኢ። ኣብቲ ሸነኽ መወዳእታ ብኹሉ ጥበብ መሊኡ ይሕደርኩም ዝብል ኣሎና። ብፍላይ መሊኡ ይሕደርኩም ዝብል ኣብቲ ኣሰራርዓ ቃላት እቲ ሓድሽ ኪዳን ግሪኽ እታ ይሕደርኩም ትብል ግሲ ኣብ ቅድሚት ተሰሪዓ ዘላ፣ ኣብ ቅድሚት ናይቲ ሙሉእ ሓሳብ ተሰሪዓ ዘላ። ከምኡ ክኸውን ከሎ እቶም ነቲ ቋንቋ ዝመራመርሉ ተስወንዋናይ ይብልዎ ወይ ከዓ ኢምፋቲክ ይብልዎ ማለት እዩ። ረኣዩኒ፣ ረኣዩኒ፣ ፈጺምኩም ኣብዚ ከም ዘለኹ ጎሲኹም ንኸይትሓልፉ ጠምቱኒ፣ ኣቕልቡለይ ዝብል ዓይነት ቅዲ ኣጸሓሕፋ ከኣ እዩ። እቲ ጸሓፋይ ከኣ እቲ ቀንዲ እቲ ኣብቲ ሙሉእ እቲ ሓሳብ እቲ ዘሎ ሓሳብ ኣብኡ ተጠቕሊሉ ከም ዘሎ፣ እቶም ዝነቡ ነበብቲ እቲ ጽሑፍ ፈጺሞም ከየቕለቡሉ ክሰግሩ ዘይደልዮ ክኸውን ከሎ እዩ ኣብ መጀመርታ ዝስራዕ። ስለዚ ንዑ ሒዝና ክንሪኦ ከለና ቃል ክርስቶስ መሊኡ ይሕደርኩም ዝብል ኣብቲ መጀመርታ ኣሎ። ንዑ ሒዝናዮ ክንከይድ ኢና። እግዚኣብሔር ኣምላኽ መስገን። ኣብቲ ትግርኛና ምስ ዘመርና ብመዝሙር ቃል ክርስቶስ መሊኡ ከም ዝሓድረና ዝብል ሓሳብ ስምዒት ዘሕድረልና እዩ ዘሎ እቲ ቅዲ ኣጸሓሕፎ። ኣብቲ ሓድሽ ኪዳን ግሪኽ ዘሎ ግና ቃል ክርስቶስ መሊኡ ምስ ሓደረና መዝሙር ከም ዝፍልፍል እዩ ዝነግረና። እቲ መዝሙር ውጽኢት ናይቲ መሊኡ ዝሓደረና ቃል እምበር፣ ምስ ዘመርና ቃል ኣምላኽ ከም ዝሓድረና ኣይኮነን። ስለዚ ካብቲ ሓደ ኣብቲ ትግርኛና ክትርጎም ከሎ ኣንፎርቹኔት ዝኾነ ከምኡ ንብብ ዘበሎ ዘበለ ዘሕድረሉ ስምዒት ንሱ እዩ። ስለዚ ኸዓ እየ ሕጂ ቅድሚት ሰሪዐዮ ዘለኹ። ቀንዲ ግሲ ናይዛ ጥቕሲ እዚኣ ይሕደርኩም ትብል እያ። እቶም ካልኦት ግሳዊ ቅጽላት ወይ ከዓ ፓርቲሲፕልስ ኣለዉ። ካልኦት ሓረጋት ከኣ ኣለዉ። ኩላቶም ከኣ ከምዚ፣ እንታይ ኢና ንብሎ ኣብቲ ዓድና? ምናልባሽ ኣይትፈልጥዎን ከም ትኾኑ፣ ኣብቲ ህድሞ ገመል ዝበሃል ኣላ ሓቀይ። በዚ ዝመጽእ ሰረወ፣ በዚ ዝመጽእ ዝመሰረወ፣ በዚ ዝመጽእ ዝሰረወ ዓይነት ዝጸውር፣ ከምኡ ኮይኑ ንኹሉ ጸይርዎ ዘሎ ዝግሲ እዚ እዩ ማለት እዩ። ኩሎም ኣብኡ እዮም ተሓዚሎም ዘለዉ። ሓሳባቶምን ትርጉማቶምን ከኣ ኣብኡ እተሰረተ እዩ ዝኸውን። ስለዚ ንዕኡ ቀስ ኢልና ግዜ ክንወስደሉ ኢና። ብድሕሪኡ ከኣ ናብቲ ዝስዕብ ክንከይድ ኢና። እግዚኣብሔር ኣምላኽ ይመስገን። ቃል ክርስቶስ ኢሉና ኣሎ። እቲ ናብ ቃል ተተርጒሙ ዘሎ ቃል ኣብዚ ሎጎስ ዝብል ቃል እዩ። ካልእ እውን ቃል ዝትርጎም ቃል ኣሎ ኣብቲ ሓድሽ ኪዳን ግሪኽ ሙቶስ ዝብል እዩ። እቲ ሚፍ ዝብል፣ ኣብ እንግሊሽ ዘሎ ካብኡ ዝመጸ እዩ ማለት እዩ። ወይ ከኣ ጽውጽዋይ ዝብል፣ ሕጂ ንሕና ንዓ ጥራሕ ኢና ንወስዳ እምበር ጽወየኒ ይበሃል እዩ ሓቀይ። እወ፣ ስለዚ እሱ እውን ተዛረብ ማለት እዩ። ምጽባሕ ይበሃል እዩ ብእብራይስጢ። ትእዛዝ ማለት እዩ። ጸዋእ ማለት ተዛረበ ማለት እዩ። ስለዚ እቲ ቃል ብትግርኛና እውን ቃል ማለት እዩ። ኣብ ገሊኡ ከባቢ ይዝውተር፣ ኣብ ገሊኡ ከዓ ከባቢ ኣይዝውተርን። ካብኡ ንሓንቲ ነገር ጥራሕ ኢና ንጥቀመላ። ኣብ መንጎ እዞም ክልተ ቃላት እዚኣቶም ግና ፍልልይ ኣሎ ኣብ ኣተሓሳስባ ግሪኽ። እቲ ሎጎስ ዝብል ክውን ናይ ሓቂ ታሪኽ ክገልጽ ከሎ፣ እቲ ሙቶስ ዝብል ግና ጽውጽዋይ ዝዓይነቱ ወይ ከዓ ያታ ጭቡጥነቱ ዘይተረጋገጸ ክኸውን ይኽእል እዩ፣ ግን ዝንገር ዘስምዕ ሓሳብ እዩ ዘለዎ። ስለዚ ሃዋርያ ጳውሎስ ነቲ ቃል መሪጹ እዩ ዝጥቀመሉ ዘሎ። ተወሓደ ተወሓደ ነዚ ቃል እዚ ክንርእዮ ከለና ክውን ታሪኽ ኣብ ግዜን ኣብ ቦታን ዝተፈጸመ ኣክቹዋል ሂስትሪ ዝገልጽ ሓሳብ ይነግረና እዩ ማለት እዩ። እቶም ኣብ ሓድሽ ኪዳን ዘለዉ ኸይድና ክንርእዮም ከለና ኸዓ ኣብ ማቴዎስ 13 ቁጽሪ 19 ቃል መንግስቲ። ስለዚ ነቲ ቃል ትርጉም ናይቲ ቃል እንተ ደኣ ሒዝናዮ ክውን መንግስቲ ኣሎ። ህልውንኡ እተረጋገጸ ክውን መንግስቲ ኣሎ። እዚ መንግስቲ እዚ ኸዓ መልእኽቲ ኣለዎ፣ ቃል ኣለዎ። ካብቲ መንግስቲ ዝምንጩ፣ እቲ መንግስቲ ዝውንኖ ቃል ከም ዘለዎ ዝነግር ሓሳብ ይህበና ማለት እዩ። ቃል ምድሓን ዝብል ንረክብ ኢና ኣብ ግብረ ሃዋርያት 13 ቁጽሪ 26። ዓባይ እታ ቃል ኣብኡ ዘላ ሶቶሪያ ትብል ቃል እያ። እታ ምድሓን ትብል ብዙሕ ዓይነት ምድሓን ኢንካምፓስ ዝገበረት ዓባይ ቃል እያ። ብዛዕባ እግዚኣብሔር ቅድሚ ዘመናት ዓለም ዝመደቦ ዝመኸሮ፣ ግዜ ምስ ሓለፈ እውን ንዘለኣለም እውን ዝነብር፣ ብዛዕባ ንዓና ዘዳለዎ ምድሓን ዝምልከት፣ ብዛዕባኡ ዝዛረብ ቃል፣ ቃል ምድሓን፣ ቃል ወንጌል፣ ቃል መስቀል፣ ቃል ዕርቂ፣ ቃል ህይወት፣ ቃል ሓቂ ዝብሉ ኣብ ሓድሽ ኪዳን ኣለውና። ቅልጥፍ ዝበልክዎ ምኽንያቱ እታ ግዜ ክጥቀመላ ስለ ኣብኡ ጥራሕ ከይብል ስለ ዝደለኹ እየ ማለት እዩ። ኣብዚ ግና ክነግረና ከሎ ቃል ክርስቶስ ኢሉና ኣሎ። ኣብ መንጎ ማይ ጥምቀትን ኣብ መንጎ ጥምቀት ማይን እንታይ ፍልልይ ኣሎ? ኣብ ትግርኛ ማይ ጥምቀት ነቲ ሩባ እዩ ዝገልጽ። ጥምቀት ማይ፣ እቲ ጥምቀት ሲ ኣብ ውሽጢ ማይ ኣቲኻ ትጥመቖ ዝብል ሓሳብ እዩ ዝገልጽ። ጀነቲቭ ኬዝ ኢና ንብሎ ወይ ከዓ ወናናይ ጀነቲቭ ንብሎ ማለት እዩ። ሕጂ ኣብዚ እቲ ቃል ክርስቶስ ኢሉና ኣሎ። እቲ ሰዋስው ሕቲ ወርሻይ ወይ ከዓ ጀነቲቭ እዩ ዘሎ። ከምኡ ክኸውን ከሎ ኣብቲ ሰዋስው ናይቲ ሓድሽ ኪዳን እንግዲህ ክልተ ነገር ከስምዕ ይኽእል እዩ። ጀነቲቭ ወዳዓይ፣ ወዳዓይ ዝበሃል ትፈልጡ ዲኹም? ኦኬ። ቆልዓ እንተ ደኣ ኣለዉ ኮይኖም ኣንደር ኤጅ ዝሕልዎም ሰብ እንተ ደኣ ግበረሎም ተባሂሉ በዓል ዳዓይ ግበረሎም ይበሃል። ሰሚዕኹሞ ትፈልጡ ዲኹም? ኦኬ። መሓዝ ሰዓት ንዝሕሉ ቆልዓ ውኻርያ ምስ መጸት ገለ ምእንቲ መጸ ምእንቲ ከይጎድኦ ሲ በዓል ዳዓይ ዕብይ ዝበለ ካብ ወዲ 14 ዓመት ንላዕሊ ዝኸውን ምስኡ ኮይኑ ዝወፍር ግበረሉ ማለት እዩ። ስለዚ እታ ዳዓይ ትብል ቃል ኣላትና ኣብኣ፣ ወድዓዊ ትብል ካብኣ ዝመጸት እያ። ንሳ ትፈልጥዋ ኢኹም ኢለ ይሓስብ ማለት እዩ። ስለዚ ኦብጀክቲቭ ጀነቲቭ ክኸውን ከሎ ቃል ክርስቶስ እንተ ደኣ ኢሉና ብዛዕባ ክርስቶስ ዝዛረብ፣ ብዛዕባ መንነት ክርስቶስ ዝዛረብ፣ መን ከም ዝኾነ ክርስቶስ ብዛዕባኡ ዝዛረብ ዘስምዕ ሓሳብ እዩ ዘለዎ። ሳብጀክቲቭ ጀነቲቭ እንተ ደኣ ኮይኑ ወይ ከዓ መንቅዳይ እንተ ደኣ ኮይኑ ግና ካብ ክርስቶስ ዝወፀ፣ ክርስቶስ ዝዋንኡ፣ ክርስቶስ ዝምንጩ ዝብል ሓሳብ እዩ ዘሎ። ኣብዚ ኸዓ እዚ ዝብል ትርጉም ሓዚሉ እዩ ወፊሩ ዘሎ። ስለዚ እቲ ቃል ካብ ክርስቶስ ይወፅእ ይብለና ኣሎ። ክርስቶስ ይዋንኡ። ክንምህሮ ከለና ሓሳብ ናትና ኣይኮንናን ንምህር፣ ዋና ኣለዎ። እንታይ ምዃኑ እቲ ትምህርቲ፣ እንታይ ምዃኑ እቲ ቃል ዝወሰኖ፣ ንሱ እዩ። ካብኡ ዝሓፀረ፣ ካብኡ ዝሓለፈ ዲፋይን ክንገብሮ ኣይንኽእልን ኢና። ከምኡ እንተገርናዮ ግና ሓንቲ መዓልቲ ብቅድሚኡ ክንቀውም ኢና፣ ክንሓፍር ከኣ ኢና፣ ሽሪንክ ክንገብር ኢና ብሕፍረት። ስለዚ ነቲ ቃል ክነግረና ከሎ ቃል ክርስቶስ ኢሉና ኣሎ። እግዚኣብሔር ኣምላኽ ይመስገን። ብዛዕባ ካልእ ነገር ሜስ ክንገብር ንኽእል ኢና፣ ብዛዕባ ቃል ክርስቶስ ሜስ ክንገብር ኣይንኽእል ኢና። ኣብቲ መዝሙር 110 ክነግረና ከሎ ከምዚ ኢሉና ኣሎ። መዝሙር 110 ዳዊት ክዝምር ከሎ፣ ጎይታ ንጎይታይ፣ ያህዌ ለኣዶናይ። ኣዶን ማለት ናይ ዘይብላ፣ ኣዶን ማለት ጎይታ ማለት እዩ። ብዛዕባ እታ ኣዶናይ ክበሃል ከሎ ናይ ኣብ መወዳእታ ክልቀቦ ከሎ እንታይ ማለት እዩ ዝብል ብዙሕ ኣብ ማእከል ተምሃሮ መጽሓፍ ቅዱስ ይዝረበሉ እዩ። ኣብ መወዳእታ እቶም ዝበዝሑ እቶም ተምሃሮ መጽሓፍ ቅዱስ ዝወስድዎ ጻዕቂ ዝገልጽ እዩ፣ ኢንተንሲፊኬሽን እዩ ዝገልጽ። ስለዚ ኣዶናይ ክብል ከሎ ኢንተንሲፋይ ይገብሮ ኣሎ። ኣብ ሳልሳይ ደረጃ ሱፐርላቲቭ የደይቦ ኣሎ። ስለዚ እቲ ዘስምዖ ዘሎ ሓሳብ ጎይታ ጎይቶት፣ ጎይታ ኩሉ፣ ኣብ ልዕሊ ኩሉ ልዑላዊ ገዛእን ተቖጻጻርን ዝብል ሓሳብ እዩ ዘለዎ። ብዛዕባ ክርስቶስ ይዛረብ ዘሎ። ስለዚ የሱስ ክርስቶስ ኣብ ልዕሊ መንፈሳዊ ሓይልታትን ግኡዛዊ ሓይልታትን ተፈጥራውን ማያውን ዝጭበጥን ዘይጭበጥን ካብ ሕጂ ክሳዕ ንዘለኣለም ጎይታ ጎይቶት እዩ። ጎይታ ኩሉ፣ ጎይታ ጎይቶት እዩ። ኣብቲ ንሱ ዘውፅኦ ቃል፣ ካብኡ ዝወፅእ ቃል ክርስቶስ ተባሂሉ ዝፅዋዕ ቃላት ተነጊሩና ዘሎ ንእሽተይ ክንውስኽ ወይ ክንቅንስ ኣይንኽእል ኢና። እንተ ተዳፈርካ ጎይትነት ክርስቶስ ኣይትዳፈር። ዶን እቲ ቃል ናቱ እዩ። ዝፈለጥናዮ ክመስለና ይኽእል እዩ። በዓል ሉተር ክጅምሩ ከለዉ እንታይ እዮም ኢሎምና? ሪፎርሜሽን ኢዝ ኮንቲኒዋል እዮም ኢሎምና። እዚ ሕጂ በጺሕናዮ ዘለና ነቲ ኣብ ቃል ኣምላኽ ዘሎ ኩሉ ተረዲእናዮ ምዃንና ብትኽክል ርግጸኛታት ኣይኮንናን። እዚ ጌጋ ዘይብሉ ቃል እግዚኣብሔር ኣምላኽ ምዃኑ ንኣምን ኢና። ካብቲ ሓደ እቶም መቕናዕቲ ኣብ 16 ክፍለ ዘመን ንዓና ነቶም ወንጌላውያን ዲፋይን ክገብሩና ከለዉ ሶላ ስክሪፕቱራ ኢሎምና፣ ብቅዱስ ጽሑፍ ጥራይ ኢና ንኣምን ኢሎምና። እዚ ኸዓ ብምግላህ እግዚኣብሔር እተዋህበ እዩ። እግዚኣብሔር ኣምላኽ ይመስገን። ኣብ ልዕሊ እቶም ጸሓፍቲ መንፈስ ቅዱስ ላዕለዋይ ተቖጻጻሪ ኮይኑ እናተቖጻጸሮም ጌጋ ዘይብሉ ሓቂ ቃል እግዚኣብሔር ኣምላኽ ኮይኑ እዩ ተጻሒፉ። ንዕኡ ክንምህሮን ክንርድኦን ከለና ግና ኣብዚ ሕጂ በጺሕናዮ ዘለና በጺሕና ኣሎና። ካብ በዓል ሉተር ክሳዕ ሕጂ እቲ ምቕናዕ ወሲኹ ኣሎ። ብሕጂ ኸኣ ክቕጽል እዩ። ስለዚ ክሳዕ ሕጂ በጺሕናዮ ዘለና እቲ ትኽክል እዚ እዩ ኢልና ኣለና። ኣብዚ ንሕና ዝበጻሕናዮ ኣልጊቦም ክነድቁ ከለዉ ደቅና፣ ደቂ ደቅና፣ እቲ ናትና ርድኢት ጌጋ ከም ዝነበረ ካብቲ ቃል ኣምላኽ ኣምጺኦም እናርኣዩ ኣብዚ ትኽክል ኣይነበረን፣ ኣብዚ ትኽክል ኣይነበረን፣ ኣብዚ ትኽክል ኣይነበረን ክብሉ እዮም። እቲ ሪፎርሜሽን ቀጻሊ ምዃኑ ኣሚንና እንተሒዝናዮ፣ እዚ ዝጀመርናዮ ጉዕዞ ክቕጽል እዩ። ኖ፣ እቲ ዝብጻሕ ኩሉ በጺሕናዮ ኢና እንተ ደኣ ኢልና ኸኣ፣ ነቲ ዝጀመርናዮ ገዲፎም ካልእ ምንቅስቓስ ክጅምሩ እዮም። ስለዚ ቃል ክርስቶስ ክንብል ከለና እግዚኣብሔር ኣምላኽ ይመስገን። እዛ ቃል ክርስቶስ ትብል ሓረግ ካብ ምሉእ ሓድሽ ኪዳን ኣብዚ ቦታ እዚ ጥራይ እያ ዘላ። እቲ ቃል ጎይታ ዝብል ግና ብዙሕ ግዜ ኣብ ሓድሽ ኪዳን ኣሎ። እቲ ቃል ጎይታ ዝብልን ቃል ኣምላኽ ዝብልን ኣብ ሓድሽ ኪዳን ብውሕዱ 40 ሰለስተን ግዜ ንረኽቦ ኢና። ንኹላተን ከይድና ጥቕልል ኣቢልና ክንርእዮም ከለና ኸኣ ንብሉይ ኪዳንን ሓድሽ ኪዳንን ብምሉኡ ክገልጽ ኢና ንረኽቦ። ስለዚ ቃል ክርስቶስ ክብለና ከሎ ኣብዚ ምናልባሽ ነቲ የሱስ ክርስቶስ ኣብ ምድሪ ከሎ ዝመሃሮ ሕጂ ክትጸርዎ ስለ ዘይትኽእሉ ብድሕረይ እቲ መንፈስ ምስ መጸ ክመርሓኩም እዩ ክምህረኩም እዩ ዝበሎም ንዕኡ ዘመልክት ክኸውን ይኽእል። ሓንሳእ እስኪ ናብ ወንጌል ዮሃንስ ንኺድ። ኣብ ወንጌል ዮሃንስ ምዕራፍ 16፣ እዚ ብምስላ ነገርኩኹም ኢልዎ። ቁጽሪ 25፣ እዚ ብምስላ ነገርኩኹም ኢልዎ። መጀመርታ እቲ እዚ ተተርጒሙ ዘሎ ብዙሕ ቁጽሪ እዩ ዘሎ ኣብቲ ሓድሽ ኪዳን ግሪኽ፣ ኣጓጉላይ ጾታ ኸኣ ወይ ከኣ ኒውተር እዩ። እዞም ነገራት እዚኣቶም ክትርጎም ተገብኦ። እዞም ነገራት እዚኣቶም ብምስላ ነገርኩኹም ይብሎም ኣሎ። እታ ናብ ምስላ ተተርጒማ ዘላ ቃል ምስላ ትትርጎም ኣይኮነትን። እታ ፓራቦሌ ትብል ተዘውቲራ ምስላ ትትርጎም ቃል ኣይኮነትን። ብስእላዊ ቃል፣ ፊገር ኦፍ ስፒች፣ ብፊገረቲቭ ዝብል ሓሳብ እዩ ዘለዎ። ስለዚ የሱስ ክርስቶስ እዞም ነገራት እዚኣቶም ብምስላ ነገርኩኹም ክብል ከሎ፣ ነየናይ እዩ ብብዙሕ ቁጽሪ ዝጠቕሶ ዘሎ እንተ ኢልና፣ እቶም ተምሃሮ መጽሓፍ ቅዱስ ክልተ ሓሳብ ይህቡ። ሓደ፣ በታ እተተሓዘላ ለይቲ እግሪ ደቀ መዛሙርቲ ምስ ሓጸበ ክነግሮም ዝጀመረ፣ ካብ ምዕራፍ 13 ጀሚሩ ክሳዕ ኣብዚ ዘሎ ብሓንቲ ምሸት እዩ ነጊርዎም። ነታ በታ ምሸት እዚኣ ዝነገሮም እዩ፣ እዞም ነገራት እዚኣቶም ዝብሎም ዘሎ ዝብል እዩ። ካልኣይ ግና ብምሉኡ ኣብቲ 3 ዓመት ንዝመሃሮ ምህሮ፣ ነተን 3 ዓመት ሙሉእ ዝመሃሮ እዩ ይዛረቦም ዘሎ። ኣብቲ 3 ዓመት ሙሉእ ዝመሃሮም ነገር ክነግረና ከሎ ከምዚ ኢሉና ኣሎ። እዞም ነገራት እዚኣቶም ብምስላ ነገርኩኹም። ሕጂ ሓደ ኢልና ሒዝና ክንሪኦ እንተንጅምር ካብ ምዕራፍ 3፣ ካብ ምዕራፍ 4 ጀሚርና ኣብዚ ወንጌል ዮሃንስ ተጻሒፉ ንዘሎ፣ እቶም ብፊገረቲቭ ዓይነት ዝተዛረቦም እንታይን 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 ከም ዝኾኑ ካብኡ ክነውፅኦም ንኽእል ኢና። ቀጺሉ ግን እንታይ ኢሉና? ብዛዕባ ኣቦ ንኣኻትኩም ብግሁድ ዝነግረላ እምበር ብምስላ ዘይዛረበላ ግዜ ክትመጽእ እያ ኢልዎም። ግዜ ትመጽእ ኣላ፣ ከምዚ ሕጂ ኣብ ምድሪ ከለኹ ዝነገርኩኹም ብምስላ ወይ ከኣ ብትእምርተ ዘረባ ዘይኮነስ፣ ብግሁድ ወይ ከኣ ብንጹር ዝነግረላ ግዜ ትመጽእ ኣላ ኢልዎም። ክርስቶስ መይቱ ምስ ተንስኤ፣ መንፈስ ቅዱስ ምስ ወረደ ንዝሃቦም ሓቂ እዩ ዝነግረና ዘሎ። ልዕል ኢሉ ተራእየልኩም እቲ ሓሳብ ክትርእይዎ ትኽእሉ ኢኹም። ካብ ቁጽሪ 12፣ ዝነግረኩም ብዙሕ ከኣ ካልእ ዘረባ ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም። ክጸርዎ ስለ ዘይከኣሉ ብጉህዶ ክነግሮም ኣይከኣለን። ሕጂ ንሕና መብዛሕትና ኣብ ናይቲ ኣእምሮ ክእለትና እንዲና ንውከል። ኣብቲ ናይ መንፈስ ኣምላኽ ነገር ክመጽእ ከሎ፣ እቲ ከም ብሓድሽ እትወልድ መንፈስና ጥራሕ እዩ ዝርድኦ። ንምንታይ ንብላዕ? ኣብቲ ነገራት እቲ መንፈስ፣ ነገራት እቲ ዘለኣለምነት ክመጽእ ከሎ፣ እሱ እዩ ዝፈልጦ። ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 11 ነጊሩና ኣሎ። እቲ ኣብኡ ዘሎ መንፈስ ሰብ እንተዘይኮይኑስ፣ ኣብ ሰብ ዘሎ ዝፈልጥ ከንታዋይ እዩ ኢሉና። ስለዚ፣ ከም ብሓድሽ ስለ ዘይተወልዱ ዝነበሩ፣ ገሊኦም ደኣ ኣማን ከይትድርቡለይ እምበር፣ እቶም ካቨነንት ቲዮሎጂ ዝበሃል ኣሎ። ካብ ኣዳም ጀሚሮም ዝብሉ ገሊኦም፣ ገሊኦም ከኣ ካብ ኣብርሃም ጀሚሮም ከም ብሓድሽ ተወሊዶም እዮም ዝብሉ፣ እናተወልዱ እዮም ጸኒሖም እዮም ዝብሉ። ስለዚ ከምኡ ዝብል ሓሳብ እንተዘይሃልዩኩም፣ ትሕዝ ገይረ ስቕ ኢለ ስለ ዘበልክዎ ማለት እዩ። ክጸርዎ ኣይከኣለን። ክገልጸሎም ስለ ዘይከኣለ ኣይኮነን። ኢየሱስ ክርስቶስ ኣይኮነን ክገልጸሎም ዘይከኣለ፣ ክቕበልዎ ኣይከኣለን፣ ክርድእዎ ኣይከኣለን። ሕጂ ንዓኣቶም ክነግረና ከሎ፣ ቁጽሪ 13፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም። እታ ኩሉ ትብል ረኣይዋ ኢኹም። ናብ ኩሉ ሓቂ ክመርሓኩም ኢልዎም እግዚኣብሔር ኣምላኽ ይመስገን። ስለዚ ንዓኣቶም እዩ ብግህዶ ክነግረኩም እየ፣ እቲ ግዜ ትመጽእ ኣላ ኢልዎም። ቁጽሪ 26 ሽዑ ክስግር ኢለ ክነብብ እየ። በታ መዓልቲ እቲኣ ብስመይ ክትልምኑ ኢኹም፣ ንስኻትኩም ኣነ ካብ ኣምላኽ ከም ዝወጻእኩ ስለ ዝኣመንኩምን ዘፍቀርኩምንን ኣቦ ባዕሉ የፍቅረኩም ኣሎ እሞ፣ ነቦ ምእንታኹም ኣነ ከም ዝልምኖ ኣይብለኩምን እየ። ካብ ኣቦ ወጺኤ ናብ ዓለም መጻእኩ፣ ንዓለም ሓዲገ ድማ ናብ ኣቦ እኸይድ ኣለኹ። እቶም ደቀ መዛሙርቲ ኸኣ፣ እንሆ፣ ሕጂ ብግሁድ ትዛረብ ኣለኻ ኢሎምዎ ማለት እዩ። ስለዚ ነዚ ደሓር ከይድና ክንሪኦ ከለና ኣብ ኤፌሶን ምዕራፍ 3 ቁጽሪ 1 ክሳዕ 11 ዘሎ ከይድና ክንሪኦ ንኽእል ኢና። ኣብ ቀዳማይ ቆሮንቶስ ምዕራፍ 2 ካብ ቁጽሪ 6 ክሳዕ ቁጽሪ 16 ዘሎ ከይድና ክንሪኦ ንኽእል ኢና። ኣብ ሮሜ ምዕራፍ 16 ቁጽሪ 24 ክሳዕ 27 ዘሎ ከይድና ክንሪኦ ንኽእል ኢና። ኣብ ቆሎሴ ምዕራፍ 1 ቁጽሪ 24 ክሳዕ 29 ዘሎ ከይድና ክንሪኦ ንኽእል ኢና። እግዚኣብሔር ብመንፈሱ ገይሩ ነቶም ሃዋርያትን ነቢያትን ሓድሽ ኪዳን ገለጸሎም። ነዚ እዩ ዝኸውን ኣብዚ ቃል ክርስቶስ ዝብሎ ዘሎ። ስለዚ ቃል ክርስቶስ ክብል ከሎ ኣብ ምድሪ ከሎ ዝመሃሮም ክነግሮም እናደለየ ከሎ ክጸርዎ ስለ ዘይከኣሉ መይቱ ክሳዕ ዝትንስእ መንፈስ ቅዱስ ክሳዕ ዝወርድ ከኣ ተጸበዮ እሞ መይቱ ምስ ተንስአ መንፈስ ቅዱስ ምስ ወረደ ኩሉ ምኽሪ ኣምላኽ ነቶም ሃዋርያትን ነቢያትን ዝገለጸሎም ብመንፈስ ተገሊጽሎም መንፈስ ቅዱስ እናተቖጻጸሮም ዝሰበኽዎ ዝመሃርዎ ኣብ መወዳእትኡ ኸኣ ዝጸሓፍዎ ሓቂ እዚ መጋቢነት ጸጋ እዚ እዩ ቃል ክርስቶስ ዝብሎ ዘሎ። ስለዚ ይብለና ኣሎ ቃል ክርስቶስ እዩ ኢልና ተዘይተረዲኡና ኣብ ኣፍሮ ኢና ክንሕዝ ዝግባእ። ምኽንያቱ ንፈላሰፋ ኣይኮናን ዘለና፣ ዋና ኣለዎ እቲ ቃል። ክሳዕ እቲ ዝተረዳእናዮ ንኸይድ፣ ኣብ ዘይተረዳእናዮ ግዜ መስለኒ ኢና ንብል። ኦኬ? መንእሰያት ከለኻ ዶግማ ኢኻ ትኾን። እዚኣ እያ ኢኻ ትብል ማለት እዩ። እናጸናሕኻ፣ እናጸናሕኻ፣ እናጸናሕኻ ዕቤት ኣምላኽ እናተረዳእካ፣ ውስንነትካ እናተፈለጠካ ከይድ ከሎ ንጹር ተዘይኮይኑ፣ ከምዚ ዝብል ሓሳብ ኣሎ፣ ከምዚ ዝብል ሓሳብ ኣሎ፣ እዚኣ እያ እታ ትመስለኒ ትብል ማለት እዩ። ምኽንያቱ ተጽድፍ ንሰብ ኣይደልን ኢኻ። ንርእስኻ ትዝለፈሉ ነገር እናገበርካስ ንኻልኦት ከኣ ዝጸድፍሉ ክትገብር ስለ ዘይትደሊ ኣብኡ ኢኻ ጠጠው ተብሎ። ምኽንያቱ ቃል ክርስቶስ ስለ ዝኾነ። እግዚኣብሔር ኣምላኽ ይመስገን። እምበኣር ናብቲ ቆሎሴ ክንምለስ ኢና። ቃል ክርስቶስ ይሕደርኩም ኢሉ ኣሎ ኣብቲ ትግርኛና። ቅርብ ኢልና ክንሪኦ ከለና ግና ኣባኻትኩም ይሕደር ዝትርጎም ሓረግ እዩ። ኣባኻት፣ ኣባ ዝተርጎምክዎ፣ ኣብኡ ኣለና፣ ኣባኻትኩም ዝተርጎምክዎ፣ ኢን ዝብል መስተዋድዳይ ኣሎ። ሁሚን ዝበሃል ክንዲ ስም ኣሎ። ኣባኻትኩም ወይ ከዓ ኣብ ውሽጥኹም ዝብል ሓሳብ እዩ ዘለዎ። ስለዚ ቃል ክርስቶስ ኣባኻትኩም ወይ ኣብ ውሽጥኹም ይሕደር ኢሉና እግዚኣብሔር ኣምላኽ መስገን። ቀስ ኢልና ግዜ ክንወስድ ኢና። እታ ይሕደር ተተርጒማ ዘላ ቃል ቅድም ህልው እዋን እያ። ገሊኦም ሰባት ኣለዉ ሃካያት ሓቂ ንስኻትኩም ገሊኹም ከምዚ ናተይ ኣብ ሃገረሰብ ዓበኹም እንዲኹም ኣይትፈልጥዎን ኢኹም እምበር፣ ከምዚ ዝበሃል ዘረባ ኣሎ። ምስ ተንስአ ዝበሃል ሰብኣይን ምስ ተቆርነ ዝበሃል ብዕራይን ዝበሃል ኣሎ። እቶም ገሊኦም ኣባዕር ተዋጋእቲ ይኾኑ እሞ እንተ ደኣ መጺኻ ክትቆርኖም እንተ ደኣ መጺኻሲ ይፍልሱኻ እዮም። ስለዚ ንዕኦም እንተ ደኣ ተቓሊስካ ትሒዝካዮም ግን ክልተ ብዕራይ ሰለስተ ብዕራይ እናበራረኻ እውን ንምንታይ ግራውቲ ይሓርሱ እዮም ግን መን ይሓዞ እዩ ማለት እዩ። ገሊኦም ሰብኡት ከኣ ክሰርሑ ከለዉ ጎቦ እዮም ዘፍርሱ ግን ኣይትስእን እዮም ሃካያት እዮም። ነዚኣቶም ኣብ ከመይ ዝመሰለ ኢኻ ተስርሖም? እንዳ ጎረቤት ስራሕ ክህሉ ከሎ ዝብላዕ ኣሎ ዝስተ ኣሎ እሞ ንኸድ ዓርከይ ንኸድ ዓርከይ ትብሎም ኣብኡ ይኸዱ ማለት እዩ። ስለዚ ንቃል ኣምላኽ ሓደ ግዜ በቃ ጾምን ጸሎትን ክወስድ እዩ፣ ሓደ ሰሙን ወይ ከዓ ክልተ ሰሙን ኢልካ ዝግበር ነገር ኣይኮነን ዝብለና ዘሎ። ላይፍ ስታይል ዘለዎ እዋን እዩ፣ ፕረዘንት ተንስ እዩ፣ ቀጻሊ ኩሉ ሳዕ ብዘይ ምቑራጽ ብዘይ ምብታኽ እዩ ዝነግረና ዘሎ። ቃል ክርስቶስ ኩሉ ሳዕ ብዘይ ምቑራጽ መሊኡ ይሕደርኩም ክብል ከሎ ሕጂ፣ ከምዚ ከማይ እንተ ደኣ ኮንኩም ድሕሪ ዝተወሰነ ግዜ ሸውሃትኩም ዕጽው ይብል እዩ። ከምኡ ኮይንኩም ይፈልጥ? ንምንባብ ሸውሃት የብልኩም ትኾኑ። ንዓባኻ ክትከይድ ከለኻ ካብቲ ጽቡቕ ነገር እንታይ እዩ መስለካ? ትፈርሖ የብልካ፣ ጸየቕካዮ ትሓፍረሉ ነገር የብልካ ኢኻ ትኸውን ማለት እዩ። ቃል ኣምላኽ ሓደ ሓደ ግዜ ግልብጥ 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 ኣቢልካ ድርቢ ኣቢልካ፣ ግልብጥ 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 ኣቢልካ ድርቢ ኣቢልካ። ብፍላይ ከዓ ዘይተገልግል፣ ዘይትዛረብ፣ ዘይተካፍል ተኾንካ ተገንጸልካስ እዚ ኸኣ ኣንቢበየ፣ እዚ ኸኣ ኣንቢበየ፣ እዚ ኸኣ ኣንቢበየ፣ እዚ ኸኣ ኣንቢበየ ትብል። ድሕሪኡ ንቓል ኣምላኽ ሸውሃት ዘይብልካ ትኸውን። ድሕሪኻ ዘዝመጹ ሓሓሊፎምኻ ክኸዱ ከሎ ኣብ ቅድሚኦም ምዝራብ ትፈርህ እናኾንካ ትኸይድ ማለት እዩ። ሕጂ ከምኡ ምእንቲ ከይትኸውን ብስሩዕ መገዲ ቃል ኣምላኽ ተጽንዓሉን ትምገበሉን መገዲ እንተ ደኣ ሃሊካ ከምኡ ትኸውን ኢኻ። ስሩዕ ኣብኡ ግዜ ኣይክወስድን እየ፣ ግን ዳሕራይ ክትምልስ ኢለ ንእሽተይ ትዝርብ ከብል እየ። እታ ቃል ምሕዳር ተተርጒማ ዘላ ብክልተ ቃላት ዝቖመት ቃል እያ። ኢን ትብል ኣላ ኣብ ውሽጢ፣ ኦይኮኦ ትብል ኣላ ኣብ ቤት ምሕዳር ትብል እያ ንገዛእ ርእሳ። ክልቲኦም ብሓንሳእ ከኣቶም ቃላት እንታይ ዘስምዕ ዝብል ሓሳብ እዩ ዘሎ። ኣብ ውሽጥኻ ኣትዩ ምሕዳር፣ ኣብ ውሽጥኻ ኣትዩ ምንባር። ቃል ክርስቶስ ኣብ ውሽጥኹም ኣትዩ ይሕደር። ቃል ክርስቶስ ኣብ ውሽጥኹም ብምሉኡ እቲ ምኽሪ ኣምላኽ እዚ መጋቢነት ጸጋ እዚ ኣብ ውሽጥኹም መሊኡ ይሕደር ኢሉና ቃል እግዚኣብሔር። እግዚኣብሔር ኣምላኽ ይመስገን። እታ ቃል ሓሙሽተ ግዜ ኣብ ሓድሽ ኪዳን ዘላ፣ ሰለስተ ግዜ መንፈስ ቅዱስ ኣብ ውሽጥና ንዝሓድሮ ምሕዳር ክትገልጽ ረኺብና ኣለና። ሕልፍ ሕልፍ ኢልና ከነንብቦም እንተ ደኣ ፈቒድኩምለይ፣ ኣብ ሮሜ ምዕራፍ 8 ቁጽሪ 11፣ ናይቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ ኣብ ኣላ እቲ መንፈስ ኣባኻትኩም ሓዲሩ እንተሃልዩ፣ ኮንዲሽን ኦፍ ፈርስት ክላስ እዩ። እዚ ሓድሽ ኪዳን ግሪኽ እዚ እንተሃልዩ፣ ካብ ሃለወ ክትርጎም ምተገቦ። ንኣመንቲ ይዛረቦም ዘሎ፣ እቶም ኣመንቲ መንፈስ እግዚኣብሔር ኣብ ውሽጥና ሓዲሩ ይነብር ኣሎ። እግዚኣብሔር ኣምላኽ መስገን። ኣብ ካልኣይ ቆሮንቶስ ምዕራፍ 6 ቁጽሪ 16 እውን ኣላትና። ንዓኣ ንስኻትኩም ረኣይዋ ኢኹም። ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 14 ኸኣ ነዚኣ ከንብባ እየ። ነቲ እተቐበልካዮ ጽቡቕ ሕድሪ፣ ነቲ ትምህርቲ ሓድሽ ኪዳን እዩ ሕድሪ ዝብሎ ዘሎ ኣብዚ፣ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ ኢሉ መንፈስ ቅዱስ ኣባና ሓዲሩ ከም ዘሎ ክነግር ረኺብናዮ ኣለና። ካልኣይ እታ ቃል እምነት ኣብ ልቢ ሰባት ሓዲራ ንኸም ትነብር ንኽነግረና ካልኣይ ጢሞቴዎስ ምዕራፍ 1 ቁጽሪ 3 ክሳዕ 5 ዘሎ፣ እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኤውኔቄ ኣዴኻ እውን ዝሓደረት እምነት እናዘከርኩ ኢሉ እምነት ኣብ ውሽጢ ከም ትሓድር ነጊሩና ኣሎ። ሕጂ ቃል ክርስቶስ ኣብዚ ኸዓ ሳልሳይ ግዜ ኸዓ ኣብዚ ንነብር ቃል ክርስቶስ ኣባኻትኩም ይሕደር። ህልው እዋን እዩ። እቲ ሰዋስው ቅርብ ኢልና ክንሪኦ ከለና ትእዛዛዊ ዓንቀጽ እዩ። ኢምፐራቲቭ ሙድ፣ ኮማንድ እዩ። ምርጫ ኣይኮነን። እተን ስዒበን ዘለዋ ኩለን ኣባየን ዝምርኮሳ። እዚኣ እንተዘይተኣዚዝናያ፣ እተን ስዒበን ኣብታ ጥቕሲ ተነጊረን ዘለዋ ኩላተን ኣብ ህይወትና ክፍጸማ ኢልና ኣይንጸበ። እዚኣ እንተ ደኣ ተኣዚዝናያ፣ እዚኣ ማዕረ እታ ኣብ ኤፌሶን ምዕራፍ 5 ቁጽሪ 18 እቲ ካልኣይ ሓረግ ዘላ መንፈስ ይምላእኩም ትብል ዘላ ከማይ እያ። ስለዚ ብኹሉ ብልግሲ፣ ብምልኣት፣ ብዘይ ገለ ደረት ቃል ክርስቶስ መሊኡ ይሕደርኩም ኢሉ ኣዚዙና ኣሎ። ከመይ እንተገበርና እዩ ቃል ክርስቶስ መሊኡ ዝሓድረና? ብኸመይ መሊኡ ዝሓድረና? ፕራክቲካል ከመይ እንተገበርና እዩ? ብምንታይ ቃል ክርስቶስ መሊኡ ይሓድረና? ቀዳማይ ብምስማዕ። ማቴዎስ 13 ቁጽሪ 9። ምስማዕ። ምንባብ ተተሃኪዩና ኣነ ቃል ኣምላኽ ይሰምዕ። መጽሓፍ ከኣ እጽሊ። ምጽላይ ተተሃኪኒ ኸኣ መዛሙራትኩም ከኣ ሰምዕ። ግን እዚ ኣብዩኒ ኢለ ሲ ስቕ ኣይብልን። ደሓር ነቲ ካልእ ምስ ገበርኩ ክገብሮ ከለኹ እቲ ካልእ ድልየት ከኣ ክቕስቀስ ይጅምር። ነቲ ካልእ ምስ ገበርኩ እቲ ካልእ ከኣ ክቕስቀስ ይጅምር። ስለዚ ካብቲ ቃል ክርስቶስ ኣባና ዝሓድረሉ ሓደ መገዲ ኣብ ዛዕባ እቲ ምስላ ዘርኣይ እዩ ዝነግረና ዘሎ። ብምስማዕ። ካልኣይ፣ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 15፣ እናጽናዕካ ብትኽክል ብምምቃል። ኣብቲ ትግርኛና ነቲ ቃል ሓቂ ብቕንዕና ዘማቕል ኢሉና ዘሎ፣ እቲ ብቕንዕና ዘማቕል፣ እታ ብቕንዕና ተተርጒማ ኣላ፣ ኦርቶቶሞንታ ትብል ቃል እያ። ኦርቶ ትኽ፣ እታ ቶሞንታ ኸኣ ምጭዳድ፣ ምቕዳድ። ስለዚ ብትኽክል ብምምቃል፣ ብትኽክል ምትርጓም። ካብ ዘፍጥረት ክሳዕ ራእይ ዮሃንስ ንሓድሕዱ ከም ዘይጋራጮ፣ ከም ዘይቃረን፣ ከም ዘይዋቓዕ፣ ከምዚ ንፉዕ ዓይነት ሳርቶ ክዳን ክሰፊ ከሎ እንታይ ዓይነት ክዳን ከም ዝሰፊ ምስ ፈለጠ ቅድም ብትኽክል ሓንጺጹ ዝቐዶ እሞ ደሓር ክሰፍዮ ከሎ ትግጥጥም ኣቢሉ ዝስፈ ልክዕ ካብ ዘፍጥረት ክሳዕ ራእይ ዮሃንስ እቲ ምኽሪ ኣምላኽ ተጋጢሙ ለጊቡ ተወሃሂዱ ሓደ ዩኒት ኮይኑ ከም ዝረአ ጌርካ ብትኽክል ምምቃል። እዚ ሕጂ ኣብዚ ግዜ ኣይክወስደሉን እየ። መገዲ ሰዋስው ኢኻ ትገብሮ፣ ግራማቲካል፣ መገዲ ታሪኽ ኢኻ ትገብሮ፣ ሂስቶሪካል፣ መገዲ ቅዲ ኣጸሓሕፋ ኢኻ ትገብሮ፣ ሬቶሪካል ወይ ከኣ ጃንራ። ንሕጊ ከም ሕጊ ትትርጉሞ፣ ንታሪኽ ከም ታሪኽ፣ ንመጽሓፍ ግጥምታት ከም ግጥሚ፣ መጽሓፍ ትንቢታት ከም ትንቢት፣ ንወንጌላት ከም ወንጌል፣ ንመልእኽታት ከም ምህሮ፣ ኩላቶም ከኣ ናይ ሊትሬቸር ነናይ ገዛእ ርእሶም ርእሱ ዝኸኣለ ስታይል ኣለዎም። ብትኽክል ምምቃል። እግዚኣብሔር ኣምላኽ ይመስገን። ነዚ ምስማዕ ብትኽክል ምምቃል። ሳልሳይ፣ ምስልሳል ወይ ምስትንታን። ኣብ ኢያሱ ኣለና ምዕራፍ 1 ቁጽሪ 7 ክሳዕ 9። ኣብ መዝሙር ኣለና ቁጽሪ 2። እታ ሕጂ ትግረ ዝዛረብ ኣለኩም ድዩ? ትግረ ዝዛረብ። ኦኬ። ሃጋህ እንታይ ማለት እያ? እታ ቃል ኣብዚ ዘላ ቃል እብራይስጢ ሃጋህ ትብል ቃል እያ። ምስትንታን። ሃጋህ ማለት ህግ እያ፣ ክንደየነትኩም ኢኹም ትፈልጡ? እዚኣ ትፈልጥዋ ኢኹም ኢለ ሓስብ። ኣታ ዳንኤል፣ ወዲ ኸረን ኢኻ ምሽ ትብል? ኦኬ፣ ምዝራብ ማለት እዩ። ስለዚ ምስትንታን ማለት ድምፂ ከየውፃእኻ ባዕልኻ ንባዕልኻ ንኣእምሮኻ ባዕልኻ ምዝራብ ማለት እዩ። ሓሳብ ኣንጻር ፍቃድ ኣምላኽ ዝኾነ ሓሳብ ናብ ኣእምሮኻ መጽእ፣ ንስኻ ግን ነቲ ሓሳብ ኣምላኽ፣ ነቲ ጥቕሲ፣ ነቲ ዘንበብካዮ፣ ነቲ ምኽሪ ኣምላኽ ባዕልኻ ንኣእምሮኻ ትዛረቦ። ሕጂ ንሓሳብ ብሓሳብ ትትክኦ ኣለኻ ማለት እዩ። ንዝመጸካ ሓሳብ ኣውጺእኻ ብሓሳብ ኣምላኽ ትትክኦ ኣለኻ። ብኻልእ ኣዘራርባ፣ ገዛኻ ከም ትኹስትር ኮንካ ዶሮና ንዝኣተዎ ትኹስትር ኣለኻ ማለት እዩ። ተስተንትን ከለኻ። ሓደ ሰብኣይሲ፣ ፓስተር ድዮም ዓቢ ሰብኣይ እዮም፣ ኣብዞም ናይ ኢትዮጵያውያን መርዓ ተዓዲሞምሲ፣ ጓይላ ደርፊ ክሰምዑ ኣምስዮም ኣብቲ መርዓ ኮፍ ኢሎም ማለት እዩ። ደሓር፣ ጸሎት ኮይኑ ክጽልዩ ከለዉ ናይ ኣገልገልቲ ተኣኪቦም መዝሙር ዝዝምር ኣለኹ ኢሎም ነቲ ደርፊ ይደርፍዎ እሞ ደሓር ጋሼ ዘፈን ነው እኮ ኢሎ ምን አገባ ባርኮኛል ኢልዎ። ክትዝውር ከለኻ ዝረኣኻዮ ሓሳብ ተቋይቖካ፣ ኢዱ ከም ገለ እናዘወርካ ከለኻ ቁርጽ ተቢልካዮ ዊጥ ዘበለልካ፣ ዝገጠመካ፣ ከምቲ ዝኾነካ፣ ኩሉ ሓሳብ ናብ ኣእምሮኻ ይመጽእ እዩ ማለት እዩ። ዘሕረቑኻ ሰባት በይንኹም ከለኹም ስንኹም ሓጨጭጭጭጭ ኣቢልኩም ኣይትፈልጡን። ምንጭት ምንጭት ከተብልዎ ንሰብ ዘለኹም ከምኡ ዝመሰለ ሓሳብ ነቲ ኣእምሮኻ ውሕጥ ምእንቲ ከየብሎስ ከተስተንትን ከለኻ ንዕኡ ከመይ ጌርካ ኢኻ ተውጽኦ? ቃል ኣምላኽ ብምስትንታን። ቃል ኣምላኽ ብምስትንታን። ባዕልኻ ንባዕልኻ ድምፂ ከየውፃእኻ፣ በይንኻ ተኾንካ ድምፂ ኣውፃእኻ እውን ሕማቕ የብሉን። ግን ምስ ሰባት ተዳሊኻ ግን ጸሊሉ ከይብሉኻ፣ ባዕልኻ ንባዕልኻ መኪና እናዘወርካ ከለኻ ካብ ገዛኻ ንስራሕካ ክሳዕ ትበጽሕ፣ ንኣእምሮኻ እናተዛረብካዮ ክትከይድ ትኽእል ኢኻ። እሱ እዩ ኣብዚ ዝነግረና ዘሎ። ስለዚ ከምኡ ክንገብር ከለና እቲ ቃል ኣምላኽ ኣባኻ ይሓድር እሞ መገድኻ ተቕንዕ፣ ትሓስብ፣ መደብ ተውጽእ፣ ይኾነልካ ኸኣ ኢሉና ቃል እግዚኣብሔር ኣምላኽ። ክንሓስብ ከለና ከምቲ ቃሉ ንሓስብ፣ ክንዛረብ ከለና ከም ቃሉ ንዛረብ፣ ክንውስን ከለና ከም ቃሉ ንውስን፣ ክንገብር ከለና ከም ቃሉ ንገብር። እግዚኣብሔር ኣምላኽ ይመስገን። ብኻልእ ነቲ ቃል ኣምላኽ ኣብ ልብኻ ትስውሮ። መዝሙር 119 ቁጽሪ 11፣ ኣብ ልብኻ ትስውሮ። ንቃል ኣምላኽ ኣብ ልብኻ ትስውሮ ወይ ትዓቑሮ። ከመይ ጌርካ ኣብ ልብኻ ትስውሮ? ሃው፣ ከመይ? ኦኬ፣ ክስውሮ ዝደልዮ ከመይ ገይረ ስውሮ ተደኣ ኢልኩም፣ ኣብ ማቴዎስ እሞ ነውጽእ ምዕራፍ 13። ወንጌል ማቴዎስ ምዕራፍ 13 ብምስላ ክነግረና ከሎ፣ የሱስ ክርስቶስ ምስላ ናይቲ ዘራኢ ክትርጉም ከሎ ከምዚ ኢሉ ነጊሩና ኣሎ። ቁጽሪ 18 እምበኣርሲ ንስኻትኩም ምስላ ዘራኢ ስምዑ፣ ቃል መንግስቲ ሰሚዑ ዘየስተውዕሎ። ራእይዋ ኢኹም፣ ዘየስተውዕሎ። እታ ምስትውዓል ተተርጒማ ዘላ ሱነሲስ ትብል ቃል እያ። ሱን ማለት ውህደት ማለት እዩ። እታ ሲስ ትብል ዘላ ምውሓዝ ማለት እዩ። ሱነሲስ ማለት ምሳኻ ተወሃሂዱ ኣብ ኩሉ እንታይነትካ ኣካል ባህሪኻ ኮይኑ ኣብ ኩሉ ዝውሕዝ ምዃን። ነዚ ሓሳብ እዚ ግሪኻውያን ነዚ ቃል እዚ ንኽልተ ነገር ክገልጹ ይጥቀሙ ነይሮም። ሓደ ኣብ ቤት ፍርዲ ንዝማጎት ጠበቓ ክማጎት ከሎ እቲ ዘቕርቦ ዘሎ መጎተሲ ባዕሉ ንባዕሉ ዝፋለስ ከይከውን፣ እቲ ኣንጻሩ ዘሎ ጠበቓ ካብቲ ዝበሎ ዘረባ ተላዒሉ ነቲ መጎትኡ ዘየፍርሰሉ፣ ንዝኾነ ይኹን ከጥቅዖ ኢሉ ንዝመጽእ ቀዳድ ዘይኸፍት ዝብል ሓሳብ ክገልጹ ይጥቀምሉ ነበሩ። ካልኣይ ከኣ መምህር ክምህር ከሎ ወይ ፊሎሶፊካል ኣርጊመንት ወይ ከኣ ካልእ እውን ትምህርቲ ክምህር ከሎ፣ እቲ ትምህርቲ እዚ ንዝሰምዖ ዘበለ ኩሉ ተላጊቡን ተነዲቑ ዝኸይድ ንጹር ስእሊ ክህብ ዝኽእል ዓይነት ክገልጹ ይጥቀምሉ ነበሩ። ኣብዚ ኸኣ ክነግረና ከሎ የሱስ ክርስቶስ ምስ ኣተሓሳስባና፣ ምስ ስምዒታትና፣ ምስ ኩሉ እንትናና፣ ምስ መንፈስና፣ ምስ ነፍስና ተዋሂዱ ኣካል እንታይነት ባህሪና ኮይኑ ኣብ ኩሉ ዝውሕዝ ክኸውን። ስለዚ ከምዚ ዓይነት ምስትውዓል እዩ ዝብለና ዘሎ። ውጽኢቱ ኣብ ውሳኔታትናን ኣብ ዘረባናን ኣብ ናብራናን ዝረኣይ ዓይነት ምስትውዓል እዩ ዝነግረና ዘሎ። ንሓደ ነገር ከም ዘስተውዓልና ዝፍለጥ ምስ ነበርናሉ እዩ። ካልእ ምስትውዓል ዝትርጎም ካልእ ቃል ኣሎ። ቃል ናይ ግሪክ፣ እቲ ናይ ኣእምሮኻ ኮግኒቲቭሊ ምፍላጥ ዝገልጽ። ኣብዚ ግና ኣስተውዒልካዮስ ወደ መዝሙር ክትከውን ዝገብረካ ዓይነት ምስትውዓል፣ ናይቲ ዘስተውዓልካዮ ውጽኢት ኣብ ኣተሓሳስባኻ፣ ራእያኻ፣ ኣዘራርባኻ ብምሉኡ ዝረኣይ ዓይነት ምስትውዓል። ብኸምኡ ዘስተውዓልካዮ ቃል ኣምላኽ ሰይጣን ካባኻ ይወስደን እዩ። ነቲ ዘየስተውዓሎ ኢልና ኣሎ፣ ረኣይዎ ኢኹም። ኣብኡ ክነግረና ከሎ፣ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ ኢልና። ስለዚ ብዛዕባ ኣብ ልብኻ ምዕቋር እንዲና ንዛረብ ዘለና። ንስኻ ናብ ልብኻ ትዘርእ፣ ካብ ልብኻ መጺኡ ይወስዶ። ንስኻ ናብ ልብኻ ተእቱ፣ ካብዚኣ ከይወጸኻ ከለኻ፣ ገዛኻ ከይበጻሕካ ከለኻ ይወስዶ። ንስኻ ተእቱ፣ ገዛኻ ከይበጻሕካ ከለኻ ይወስዶ። ውሃ ቅዳ፣ ውሃ መልስ እንዳበልካ 40 ዓመት ክርስትያን እየ ትብል፣ ግን ጥብ ዝብል ንኣምላኽ ኣብቲ ውሽጡ ጠላሕ ዝብሎ መንፈሳዊ ህይወት ዘይብልካ ኮይንካ ትነብር። ምስትውዓል ዝበሃል ሰይጣን ነዚ ዝሰማዕናዮ ቃል ካባና ክወስዶ ክመጽእ ከሎስ ክፉት ደገ ዘይህብ፣ ክትዓቑሮ፣ ክትዕቅቦ ዝገብረካ ዓይነት ምስትውዓል። ውርድ ኢልና ናብኡ ንታሕቲ ንረኣዮ። ናብቲ ቁጽሪ 23፣ እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል ሰሚዑስ ዘስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ ኸኣ 30። ስለዚ ኣብ መንጎ እቲ ፍረ ዝፈርን ዘይፈርን ዘሎ ፍልልይ ኣብቶም ሰማዕቲ ዘሎ ምስትውዓል እዩ። ኣብ መንጎ ምዕቋር ኣብቲ ልቦምን ኣብ መንጎ ካብቲ ልቦም ሰይጣን እናመጸ ዝወስዶ ዝገብሮ ሓንቲ እታ ዘላ ፍልልይ ኣብዚአን ዝረኣናዮ፣ እቶም ዝዓቆርዎ መድሓር ፍረ ዝፈረዩ፣ ነቲ ልቦም ጽቡቕ መሬት ክኸውን ዝገበሮ፣ ነቲ ዝሰምዕዎ ዘስተውዕልዎ እዮም። ሰሚዖምዎ ክነሶምሲ ሰይጣን መጺኡ ካብ ልቦም ዝወሰዶሞ ብዘይ ፍረ ዝኾኑ ኸኣ ዘየስተውዓልዎ እዮም። ስለዚ ኣብ ልብና ንኽሓድር እቲ ቃል ኣምላኽ ክንዓቑሮ ኣለና ኢልና ወይ ክንስውሮ ኣለና። ከመይ ጌርና ኢና ንስውሮ? ክንሰምዖ ከለና ነስተውዕል። ስለዚ የሱስ ክርስቶስ ምሂሩ ምስ ወድአ ኣብቲ ማቴዎስ ኣብ ዘለናዮ ኣብ ቁጽሪ 51 ነዚ ኩሉስ ኣስተውዒልኩምዎ ዶ ኣለኹም? ኣስተውዕልዎ ይደልዩኒ። ስቕ ኢሉ ንስነ ምዝራብ ኣይኮነን ተዛሪብዎ። ተዘይኣስተውዒሎምዎ እቲ ቃሉ ኣብ ልቦም ከም ዘይጸንሕ ከም ዘይሓድር ይፈልጥ እዩ። ኣስተውዒልኩምዎ ዶ ኢልዎም። ንሳቶም ከኣ እወ ኢሎምዎ። ሓቂ ምዃኑን ዘይምዃኑን እቲ ዘረብኦም እንድዒ ኣብቲ ዳሕራይ እቲ ውጽኢቱ ክንሪኦ ከለና፣ እታ ክሪኣ ዝደለኹ ግና ነቲ ንሰምዖ ክነስተውዕሎ ይደልየና የሱስ ክርስቶስ። በቲ ንሰምዕ በቲ ሰይጣን ይወስዶ፣ በቲ ንሰምዕ በቲ ሰይጣን ይወስዶ ክንከውን ኣይደልየናን እዩ። ማለት ኣብዚኣ መጺእኹምሲ፣ I don't know፣ ናይ ትኬትኩም ገንዘብ ከፊልኩም ኣለኹም፣ ናይ መደቀሲኹም ካብ ባዕልኻትኩም ኢኹም ከፊልኩም ኢለ ይሓስብ፣ መደቀሲኹም ከፊልኩም ኣለኹም፣ ናይ መግብኹም ከፊልኩም ኣለኹም፣ ካብ ቤተሰብኩም ተፈሊኹም መጺእኹም ኣለኹም። ማለት ኢንቨስት ትገብሩ ኣለኹም። ኣብ ካልእ ከተውዕልዎ እትኽእሉ ኩሉ ነገር ኢንቨስት ትገብሩ ኣለኹም። እቲ ዝሰማዕኹምዎ ኣስተውዒልኩምዎ ካብዚ ክትከዱ ከለኹም ሲ ሚእቲ ከዓበት እቶት ዘይሂበኩም እንተኾይኑ ጥቕሚ የብሉን። ማለት ከምዚ ናይ እስራኤላውያን ኣብ ዓመት ሰለስተ ግዜ ንየሩሳሌም ዝገብርዎ ዝነበሩ ንግደት ከምኡ ይኸውን። ከምኡ ይኸውን ማለት እዩ። ንግደት ከኣ ኣይጽላእን እዩ። ምኽንያቱ ሶሻል ጋዘሪንግ ድዩ፣ መጺኻ ኣብ ጸጸኒሕካ ድሕሪ ክንደይ ትራኸብ፣ ከመይ ኣለኻ፣ ትፈትዎም ትረክብ። It's good። እቲ ዕላማ መምጽኢና ግን ንሱ ኣይኮነን። ኦኬ። ኣብ ልብና ክንስውሮ ከለና እምበኣር፣ ብኸምኡ ኣብቲ ልብና ምስ ሓደረ፣ ኣብ ውጽኢታት ኣለዎ ኣብ ውሽጥና ዝገብሮ። ቃል ኣምላኽ ኣባና ምስ ሓደረ ዝገብሮ ውጽኢት ኣሎ። ሓደ እምነት ይኸውን። ቃል ኣምላኽ ኣብ ልብና ምስ ሓደረ እምነት ይኸውን። ኣብ ወንጌል ሉቃስ ምዕራፍ 8 ብዛዕባ እዚ ምስላ እዚ ባዕሉ ክዛረብ ከሎ፣ የሱስ ክርስቶስ ዝበሎ እዩ፣ እዚ ማቴዎስ ዝረኣናዮ። ከምዚ ኢሉና እንሆ። ሉቃስ ምዕራፍ 8 ቁጽሪ 11፣ 12። እቲ ምስላኡ እዚ እዩ፣ እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕሪ እቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ። እቲ ቃል ኣምላኽ ካብ ልብና ተወሲዱ እምነት የብልናን። ምኽንያቱ ብዛዕባ እምነት ዝተፈላለየ ዓይነት ኣረዳድኣ እንድዩ ዘለና። ተሸጊሮም እንድዮም ነይሮም ኣብ 16 ክፍለ ዘመን በዓል ሉተር እቲ እምነት ክገልጽዎ ከለዉ፣ ደሓር ኣብ መወዳእታ፣ ኦኬ፣ ንእምነት እሞ ከመይ ጌርና ዲፋይን ንግበሮ ምስ በሉ፣ ኣብ መንጎ እታ ኣምሰሉ ኖሚናል ኮንፌሽናል እምነትን ኣብ መንጎ እታ እተድሕን፣ ኣክቹዋል እተድሕን እምነትን ዘሎ ፍልልይ እንታይ እዩ ምስ በሉ፣ ሰለስተ መግለጺታት እዮም ሂቦምላ። እታ ቀዳመይቲ እምነት ኖታይ፣ ቃል ናይ ላቲን እያ፣ ኖቲሽያ ዳታ። እምነት ክህልወካ እንተ ደኣ ኮይኑ፣ ትሕዝቶ ምህሮ ክህልወካ ኣለዎ። ኣብ ህዋ ስቕ ኢልካ ኣማኒ እየ፣ ኣማኒ እየ፣ ኣማኒ እየ ክትብል ኣይትኽእልን ኢኻ። ባዲ ኦፍ ትሩዝ ክህልወካ ኣለዎ። ብውሕዱ ቅኑዕ ምህሮ ሃሊካ፣ እዚ እዩ እቲ ትምህርቲ ትብሎ። ኣብ መጽሓፍ ቅዱስ ከኣ ክልተ ዓይነት እምነት እዩ ዘሎ። ኦብጀክቲቭ ፌይዝ ኣሎ፣ ሳብጀክቲቭ ፌይዝ ከኣ ኣሎ። እቲ ኦብጀክቲቭ ፌይዝ ከኣ እቲ ባዲ ኦፍ ትሩዝ እዩ፣ እቲ ምህሮ እዩ። ሕጂ ኣብ ይሁዳ ክነግረና ከሎ ኣብቲ ምዕራፍ 1፣ ሓንቲ እያ እታ ምዕራፍ፣ ኣብ ቁጽሪ ቁጽሪ 3፣ ሓንሳእ ተዋሃበት ክነግረና ከሎ፣ እታ እምነት እቲ ኮንተንት እዩ ዝነግረና ዘሎ፣ እቲ ባዲ ኦፍ ትሩዝ እዩ ዝነግረና ዘሎ። ብዛዕባ እቲ ሃዋርያት እተቐበልዎ እዩ ዝነግረና ዘሎ። እግዚኣብሔር ኣምላኽ ይመስገን። ስለዚ ቃል ኣምላኽ ክነግረና ከሎ፣ እታ እምነት እንታይ እያ ክብሉ ከለዉ፣ እቶም ኣቦታት፣ እቶም መቕናዕቲ፣ እታ ቀዳመይቲ ዳታ ክህልወካ ኣለዎ። ኣስላማይ እውን ኣማኒ ይብለካ እዩ። ሞርሞን ኣማኒ ይብለካ እዩ። በሃይ ኣማኒ ይብለካ እዩ። ኣማኒ ምስ በሉ ምሽ ናይ ገሊኦም እውን ኣዝማድኩም ህልው ይኾኑ። ካብቲ ኣነ ዝዓበኹሉ ቤተ ክርስቲያን ነታ መጽሓፍ ቅዱስ ሒዞም ስለ ዝመጽዎም፣ መጽሓፍ ቅዱስ ሒዙ ዝመጽእ እዩ፣ ከይ መጽሓፍ ቅዱስ ዝመጽእ ኢሎም በሃይ ኮይኖም። ኮንተንት ክህልወካ ኣለዎ። ድፍን ዝበለ እምነት ክበሃል ኣይኽእልን እዩ። ካልኣይ፣ ኣሰንሱስ ዝብልዎ ኢንተሌክቹዋል ኣሰንት ክህልወካ ኣሎ። ምስቲ ባዲ ኦፍ ትሩዝ እዚ ቅኑዕ እየ ዝሰማማዓሉ እየ ትብሎ። ኣትሊስት ብኣእምሮ ክትሰማማዓሉ ኣለካ። ጆን ወስሊ ኣብዚ ናብ ኣሜሪካ መጺኡ ነይሩ እንድዩ፣ ናይ ኣንግሊካን ኣገልጋሊ ኮይኑ፣ ካብኡ ንደሓር ኣብዚ መጺኡ እቲ ኣገልግሎቱ ፍረ ኣይረኸበሉን። ንዓዲ ተመሊሱ ኣብ ዓዱ ከገልግል ምስ ጀመረ፣ ክምህር ከሎ፣ እታ ቤተ ክርስቲያኑ ኩላ ምስ ረኣያ ሰጒጎም እዮም ደሓር። ኣብዚ ቤተ ክርስቲያን ብምሉእ ተኣኪቦም ዘለዉሲ ኢንተሌክቹዋል ኣሰንት ኣለዎም፣ እታ ተድሕን እምነት ግን የብሎምን ኢሉ። ኩሉ እቲ ስቴትመንት ኦፍ ፌዝ ሰማምዕሉ እዮም። እታ ሳልሰይቲ ዝበልዋ ኸዓ፣ ምሉእ ብምሉእ ኣብኡ ምውካል፣ ፎዱክያ ወይ ከዓ ፎዱሽያ ዝብልዋ ቃል እዮም ተጠቒሞም። ስለዚ ንእምነት ናይ ሓቂ ምዃናን ዘይምዃናን ፐርሰናል ፌዝ ክትህልወና ከላስ እምነት ኣብ ክርስቶስ ኣብኡ እተሰረተት። እምኒ መሰረት ኣብዚ ባይታ እዚ ከም ዝስረት ህይወትናስ ሙሉእ ብሙሉእ ኣብ ክርስቶስ። እምነትኩም ኣብ ሓይሊ ኣምላኽ ወይ ኣብ ስልጣን ኣምላኽ እምበር ኣብ ጥበብ ሰብ ምእንቲ ከይትኸውንሲ፣ ከይትስረትሲ ኢሉና። ቀዳማይ ቆሮንቶስ ምዕራፍ 2 ቁጽሪ 5። ስለዚ፣ ቃል ኣምላኽ ኣባና ምስ ሓደረ እታ ቀዳመይቲ ትኸውን ከምዛ ኣብዚኣ ነጊሩና ዘሎ እምነት እያ። ደቀየ፣ ሓጢኣትኩም ስለ ስሙ ተሓዲጉልኩም እዩ እሞ እጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ፣ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ፣ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ፣ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ ስዒርኩምዎ ኢኹም። ንሰይጣን ክንስዕሮ ዝገብረና ኣብዛ ምድሪ እዚኣ ክንነብር ከለና ቃል ኣምላኽ ኣባና ሓዲሩ ምንባር እዩ። ኣሜን። ሳልሳይ፣ ኣብታ ቅድም ዘንበብክዋ ናይ ጢሞቴዎስ ጥዑይ ምህሮ ካብ ወለዶ ንወለዶ ክመሓላለፍ እንገብሮ ሒዝናዮ ክንከይድ ዝገብረና ቃል ኣምላኽ ኣባና ሓዲሩ ምንባር እዩ። ካልኣይ ጢሞቴዎስ ምዕራፍ 1 ቁጽሪ 13ን 14ን ቅድም ኣንቢብናዮ ኣለና። ንዓ ኣንቢበ ናብ መወዳእታ ኣቢለ ክኸይድ እየ። ከምዚ ይብል፣ ነቲ ካባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። እታ ምሳሌ ተተርጒማ ዘላ ቃል ረኣይዋ ኢኹም። ቱፖስ ትብል እያ እታ ቀንዲ ቃል፣ ኣብኡ ዘላ እታ ቃል ግሪኽ። እታ ታይፕ ትብል ቃል ካብኣ ዝመጸት እያ። ሁፖ ትብል ብቕድሚት ኣላትና። ዘስምዖ ሓሳብ እንታይ? ስኬች። እቲ ጥዑይ ምህሮ ክንዮ ሓጹር ከይትኸይድ፣ ክትዛረብ ከለኻ፣ ክትጽሊ ከለኻ፣ ክትዝምር ከለኻ፣ ነቲ ምኽሪ ኣምላኽ ክትገልጾ ከለኻስ ክንየው እቲ ጽሑፍ ምእንቲ ከይትኸይድ፣ ኣብቲ ባውንድሪ፣ ኣብቲ ውሽጢ እቲ ደረት ኮይንካ ምእንቲ ክትዛረብሲ፣ እቲ ቃል ኣምላኽ ኣብ ውሽጥና ይሓድር። ደሓር ንዑ ክሳብ ቁጽሪ 14 ተቐጺልናዮ። በቲ ኣባኻ ዘሎ መንፈስ ጌርካ ሓልዎ ኢሉና ኣሎ። እግዚኣብሔር ኣምላኽ ይመስገን። ራብዓይ ኣብዛ ሕጂ በጺሕናያ ዘለና ቃል ኣምላኽ ኣባኻ ምስ ሓደረ ዝምር። ኩላትና ውህበት መዝሙር የብልናን ንኸነገልግል። ገርመኩም እዩ። ኣነ መዝሙር ኣለኒ፣ ትኣምኑ እንተኽኢልኩምሲ መዝሙር ኣለኒ። በይነይ ክኸውን ከለኹ ዝምር እየ። ኩላትና ንዝምር ኢና። ቃል ኣምላኽ ኣብ ውሽጥና ተሓዲሩ፣ ጸሎት ምስ ኣምላኽ ሕብረት እንተ ደኣ ንገብር ኮይንና፣ ንኣምላኽ እንውድሰሉ መዝሙር ንዝምር ኢና። ዘይሕለፍ ዝመስል ኩነታት ምስ ኣሕለፈና ንዝምር ኢና። ካብ ውሽጥናሲ ዜማ ይወጽእ እዩ፣ ይፍልፍል እዩ። ውሬታ ከም ዝመልስ ኮይኑ ካብ ውሽጥና ይወጽእ እዩ። ኩላትና ኣብ መድረኽ ኮይንና ንሰብ እነገልግለሉ ዘይክኸውን ይኽእል እዩ። ቃል ኣምላኽ ኣብ ውሽጦም ዝሓደረ ኩላቶም ይዝምሩ እዮም። ንጽባሕ ካብዚኣ ክቕጽላ እየ። እግዚኣብሔር ኣምላኽ ይመስገን።